ካብ ዕለታት ሓደ መዓልቲ ሓደ መንእሰይ ንሱ ዝደልዮ ስራሕ ንምርካብ ብዙሕ ጸዓረ። ዋላ እኳ እዚ ስራሕ ዝሓቶ ኩሉ ቅጥዕታት እንተማልኦም፣ ክዕወት ግን ኣይከኣለን። ብሰንኪ እዚ ኸኣ ኣዝዩ ጓሃየ። ክጭነቕን ክርበሽን እውን ጀመረ። ነዚ ዝተዓዘበ ወላዲኡ፣ እዚ ኩነታት ወዱ ደስ ስለ ዘይበሎ፣ "ምሳይ ክሽነ ንዓናይ፣ ከርእየካ ዝደለኹ ነገር ኣሎ" ብምባል ሒዝዎ ንክሽነ ከደ። ኣብዚ ክሽነ ሰለስተ ድስትታት ሰኺቱ ነበረ። ኣብ ቅድሚ እዚ ወዱ ኸኣ ኣብታ ቀዳመይቲ ድስቲ ድንሽ፣ ኣብታ ካልኣይቲ እንቋቑሖ፣ ኣብታ ሳልሰይቲ ኸኣ ቡን ብምግባር ክሳብ ዝፈልሕ ንቁሩብ ደቓይቕ ተጸበይዎ። እዚ መንእሰይ እዚ ኩነታት ስለ ዘይተረድኦ፣ "ኣቦ፣ እንታይ ኢኻ ትገብር ዘለኻ?" በሎ። ወላዲ፣ "ደሓን፣ ቁሩብ ጥራይ ተዓገስ፣ ጸኒሑ ኩሉ ክርድኣካ እዩ" በሎ። ብድሕሪ እዚ ነቲ ዝበሰለ እንቋቑሖን ድንሽን ኣብ ብያቲ ብምቕማጥ፣ ነቲ ቡን ከኣ ኣብ ኩባያ መልኦ። ንወዱ፣ "ኣብዞም ነገራት እንታይ ትዕዘብ ኣለኻ?" ኢሉ ሓተቶ። ንሱ ኸኣ፣ "ኣብዚ እሞ እንታይ ሓድሽ ነገር ኣሎ? ኣብዚ ሓደ ብያቲ ዝበሰለ ድንሽ፣ ኣብዚ ካልኣይ ዝበሰለ እንቋቑሖ፣ ኣብዚ ኩባያ ኸኣ ዝፈልሐ ቡን ይዕዘብ ኣለኹ" በሎ። "እስከ ብኢድካ ሒዝካ ረኣዮ" ኸኣ በሎ። ንሱ መጀመርያ ንድንሽ ኣልዒሉ ጠወቖ። ድንሽ ብውሽጡ ኣዝዩ ለምሊሙ ስለ ዝነበረ ፈርከሽ በለ። ብድሕሪ እዚ ኣቦኡ ነቲ እንቋቑሖ ሰቢሩ ቆለጦ። እዚ እንቋቑሖ ግን ብውሽጡ ተሪር እዩ ጸኒሑ። ነቲ ኣብ ኩባያ ዝነበረ ቡን ከኣ ኣልዒሉ ኣቐበሎ። በቲ ካብቲ ፍሉሕ ቡን ዝወጽእ ዝነበረ ሃፋ ተደሲቱ ከኣ ፍሽኽ በለ። "ዝወደይ፣ እዞም ነገራት ኣስተብሂልካሎም ዶ? ሰለስቲኦም ናብ ሓደ ኩነታት እዮም ከይዶም። ማለት ሰለስቲኦም ኣብ ሓደ ውዑይ ማይ እዮም ኣትዮም። ግና ሰለስቲኦም በብዓይነቱ ግብረ መልሲ እዮም ሂቦም። መጀመርያ ድንሽ። ድንሽ ቅድሚ ናብ ውዑይ ማይ ምእታዉ ብውሽጡ ተሪር እዩ ዝነበረ። ግን ኣብ ማይ ውዑይ ምስ ኣተወ ብውሽጡ ተዳኺሙ ፈርከሽከሽ እዩ ዝበለ። ካልኣይ እንቋቑሖ። እንቋቑሖ ቅድሚ ናብ ማይ ውዑይ ምእታዉ ብውሽጡ ልምሉም እዩ ዝነበረ። ኣብ ማይ ውዑይ ምስ ኣተወ ግና ብውሽጡ ተሪር እዩ ዝኾነ። ሳልሳይ ቡን። ቡን ኣብ ውዑይ ማይ ምስ ኣተወ ንሱ ጥራይ ኣይኮነን ተቐይሩ፣ ንብምሉኡ እቲ ማይ እውን እዩ ቀይርዎ" በሎ። ኣብ ህይወትና እውን ልክዕ ከምዚ ነዞም ነገራት ዘጋጠሞም መሰናኽላት ይገጥሙና እዮም። ካብዞም ሰለስተ ከም መን ኮንካ ኢኻ ነቲ ብድሆ እትገጥሞ ኸኣ ኣባኻ እዩ ዝምርኮስ። ከም ድንሽ ኮንካ ዲኻ እትገጥሞ፣ ማለት ብደገኻ ተሪርን ሓያልን ክንስኻ፣ እዚ መሰናኽል ምስ ገጠመካ ብውሽጥኻ ብምጉሃይ ተዳኺምካ ኢድካ ዲኻ ክትህብ፣ ወላስ ከም እንቋቑሖ ንሽግራትካ ብምግጣም ብውሽጥኻ ካብ ቅድሚ ሕጂ ንላዕሊ ዝተረርካን ዝሓየልካን ክትከውን፣ ወላስ ከም ቡን ንብድሆታትካ ገጢምካ ክትቅይሮም ጥራይ ዘይኮንካ ንህይወትካ እውን ምሉእ ብምሉእ ክትቅይር? እቲ ምርጫ ኣብ ኢድካ እዩ ዝወደይ በሎ።